أب عالمنا سلسلة رئيس كتماتات زلوا انكو هاجريا بريتوريا رئيس كتما فتأم تحقي كيب تاون رئيس كتما حقق تأكل بلوم فونتين دما لعلواي بيت فردي اتهاجر زركبلا رئيس كتما فرد تأكل عسرت حدا هاجروك انقاطات زلوا هاجر دما ولدا بزحنايتهم ابتهاجر زربوك انقاطات سلاسان حموشتن ترايخون اتم عسرت حدا انقاطات جن هاجروك انقا نايمخان عدل كرخبو كيلوميم بزعبا أفريقيان هاجراتن كل حزب عالم بقدامي درجة زذكرا هاجرونا أب عود فاينانس إندستري أوتوموتيف بمعدنات بأجرو بروسيسين بتيليكوم بميديا بتوريزمن تحت أرضن كابتن أب تحت سهرة أفريقيا زركبا هاجرات بفتقم كتودادرا اتخل هاجريلان يونيفرسيتاتا بزهبو لعل درجة زلو تحستو تمرتي نتي ببلوت إنتن حيزن أزلوا كاب قدامي كساب سالساي زسرع ترتا أب أفريقيا نايمان مهاجر يونيفرسيتي تقاطيتاتن أيتفلتنا أب عود حكمنا ون بتمساسالي أب علمنا ناي مجمرة عوت مسرح مستقار لبي زكايدت هاجرونا أب أفريقيا إندستري تيليكوم نخسفح بهالغ عسى أجر نخعنبب تبتحنت أجل جلوت بانك نخعبون ترى تتأويتا وانج عالم كتأنجد زخالت انكو أفريقيا هاجر كوينا ناي انجدوت بقعتاون عالم دويلو كتاغ على زقبرة كرعات أفريقياويان زسيما أزيو بلوتينيرو عواتاتا جن بزبك عيكونن نسلستي وانج علامات مالت دما نوانج علم كعس أجري وانج علم كريكيتن وانج علم راجبن كأنجدا كابزخ على كل التهاجرات علمنا حانتي إذا هاجر زيايا دوب أفريقيا سلام تاير السعنان فتوات تختاتلتي مستيات علم نلوم دما نتاكاب 3 كساب 5 شح زبطحو إيرتراوين زنبرولا مس بزوح تأقامات وننتخنا بزوحات وقناتنا من بريئهم كقبروان هابتي كتريولان كم أدما صدر من أزمادو من كحجزو مغنيات زخونة هاجر كان اللاليكم مريسنا لنا برقز بزوح دخم قونتات زلوا هاجريا كنت أبقى كبدك بزيقاتات كالوت هاجرات زوار مخانو مريتا كساب ليتلومي أب إيد بعداويان جزات مهلو بزوح جبنن سرعات ألبونتن زرعيلا عدن زازي عز زوتور زخونة لا هاجر دمايا نقولو ببعد بملعل كندهسسو كنفتنينا سناي مكتتال دوب أفريقياتهم من السيات جوزي قبلو سمعكم بزعباني قدم أسلطاني تشيلسي جوزي مورينو ززارو زلو كي مسلكم جوهانسبرغ مالتوميو جوبرغ جوسي جوزي ناي حزرات سم اتا كتمايو إذا أتصواوعا مبزحتو سب زتقاملو خينو تزاربتي قوانقوا زولو دما إيغولي يبلوا ناي ورق كتما زترقم ترقم دما لوا نحنا جن نيجولن جوزين قديفنا جوهانسبرغ بمبالينا كنكتسل مريسنا زلنا جوهانسبرغ استفلالي قطعات زرعية كتمايا بزحات نقادو زلوا كتما بمخانا زتفلاليو أقحا كتعدقن أب عبيت قولناتاتا نمذكر تازخون سألي كتترفن التقدم كتماونيا اسقن سرقتتا كتما جنزب كان موبايل كان بمسرق انت زيك أدي ومخايو جباسب غورغيركا أمزمات سرقت زاختما كمزوم كاب أف ماستيكا زوت وتباهيلهم زقلت يوم نابنت نابزا مثل نتعذب إذا سبقاي أبتهاجراو مدبر تلفزيون تهاجر زخانة كوربوريشن تلفزيون دوب أفريقيا السرح غازيتنيو أبقتاوي فنود ما يزركب نسرقت جوهانسبرغن زسر حالو تكال أين تايومنيو هاجر ملو مساخوت التلفزيوناتو كافيتو بمنقدتي هاجراو تلفزيون نتحبريتا اندا سمعو نساتهم جن جبؤو خغرغرون كابسرحو كسناخلون يمزرعيو ازي علتاو هيوات جوهانسبرغن نبرتان انتاي كمثل كم زخال زقلت صبو عبنتيو يخون انبر ازي تكبار عملو كفالات تا كتمات زرعيو كبهالا يكالن جوهانسبرغ كم تبزحات سوات زقمتوان زحاسبوان رئيس كتما دوب أفريقيا يكونتن بزلوا عمقوت كتبان بزح هزبنجن بدرجة قدمتن 3 رئيس كتماتات زهاجر التسرعة دوب أفريقيا بهاجر درجة 8 بليونراتن 4 مليونراتن زلوا هاجر كوينا كلت كابتم 8 بليونراتن أستاد 15 شح زبطحو مليونراتن دما أب كتما جوهانسبرغ يمزنبرو إذ دما أب دوب أفريقيا تراي زي كونه أمولو أفريقيا هابتام هاجر تباهيلا كتصوع زقبرايو
ጆሃንስበርግ ኣብ ልዕሊ ቁጠባ ደቡብ ኣፍሪቃ ናይ 16 ሚእታዊት ኣበርክቶ ብምግባር እውን ኣብታ ሃገር ዘለዋ ጽልዋ ብግልጺ ኣመስኪርያ እቶም ልዕሊ 5 ሚልዮን ዝበዝሖም ነበርታ ድማ ናይታ ሃገር ዝዓበየትን ዝበዝሐ ህዝቢ ዘለዋን ከተማ ከም እትኸውን ይገብርዋ ብዛዕባ ኣብ መሰራርታ ጆሃንስበርግ እንክትሰምዕ ምስጢር ናይቲ ኣብ ልዕሊ ቁጠባ ደቡብ ኣፍሪቃ ልዑል ኣበርክቶ ዘለዋ ከተማ ክገብራ ዝኽኣለ ምኽንያት ክትርዳእ ትኽእል ጆሃንስበርግ ብ1886 ዓመተ ምህረት ዝተመስረተት ኮይና እቲ ኣብታ ዓመት ካብ ትሕቲ መሬት ዝገንፈለ ወርቂ ድማ ናይ ምምስራታ ምኽንያት ከም ዝነበረ ይዝግለጽ በዚ ምኽንያት ድማ ዘይከም መብዛሕትአን ዓበይቲ ከተማታት ዓለምና ኣብ ገምጋም ዓበይቲ ሩባታት ወሓይዛት ወይ ድማ ኣብ ገማግም ባሕሪ ዘይኮነት ኣብ ወርቂ ዘለዎ ቦታ ተመስሪታ ጆሃንስበርግ ሃብታም ከተማ ኮይና ሳንቶን ድማ ከም ሃብታ ከዚናትሉ ዘላ ኣከባቢ ክግለጽ ዝከኣል እዩ ኣብ ዓለማዊ መድረኽ ልዑል ተፈላጥነት ዘለዎምን ዝዓበየ ማእከል ዕዳጋ ንዋት ንዝኾነን ጆሃንስበርግ ስቶክ ኤክስቼንጅን ሓዊስካ ዓበይቲ ባንክታት ደቡብ ኣፍሪቃን ዓበይቲ ትካላት ዕደናን ወርቂ ዘውፃእ ትካላትን ማእከል ዓበይቲ ዕዳጋታትን እያ ሃብታማት ጆሃንስበርግ ገንዘቦም ኣበይ ከም ዝዘርዎ ክትዕዘብ ምስ ትደሊ ድማ ናብ ሳንቶን ሲቲ ሞል ኣቲኻ ናብቲ ብዳይመንድ ዎክ ዝፍለጥ ህንፃ ክትኣቱለካ ኣብዚ ሞል እትረኽቦም ኣቕሓ ብምልኦም ዓለም ለኻውያን ብራንድታት ኮይኖም ፍርያቶምን ዕዳግኦምን ድማ ናብ ሃብታማት ጥራይ ዘነጻጸረ እዩ ንሃብታማት ጆሃንስበርግ ሳንቶን ገንዘብ ዝእክቡላን ሃብቲ ዝኸዓብቱላን ሽቖም ሳንድሃስት ኢናንዳ ሃይድ ፓርክ ስቴን ሲቲ ዋተርፎል ሲቲን ብሉ ሂልን ድማ መንበሪኦም እየን ሶዌቶ ኣብ ቀደም ግዜ ህርመት ልቢ ቃልሲ ኣፓርታይድ ብምንባራ ኣብ መላእ ዓለም ልዑል ተፈላጥነት ዘለዋ ኣብ ከተማ ጆሃንስበርግ እትርከብ ሰፈርያ ሶዌቶ ሎሚ እውን እንተኾነ ጸለምቲ ደቡብ ኣፍሪቃውያን ዝነብሩላ ሰፈርያ እቲ ሶዌቶ ዝብል መጸውዒኣ ሕጽሮተ ቃል ኮይኑ ካብቲ ሳውዝ ዌስተርን ታውንሺፕ ዝበሃል ዝርዝር ስም ዝተሓጽረ ድማ እዩ ኣብ ዓለምና ክልተ ሽልማት ኖቤል ሰላም ዝዓተሩ ሰባት ዝነበሩ እንኮ ከተማ እውን እያ ንሳቶም ከዓ ኢዝሞንድ ቱቱን ኔልሰን ማንዴላን እዮም ጆሃንስበርግ ኣብ መብዛሕትአን ዓበይቲ ከተማታት ዓለምና ልሙድ ብዘይኮነ መንገዲ ማእከላይ መጠን ግዝፊ ዘለዎን ኣውቶቡሳት ዝርከብኣ ከተማ እውን እያ ኣብዛ ከተማ ዘሎ ኣጠቓቕማ ታክሲ ግን ካብቲ ካልእ ክፋል ዓለም ፍልይ ዝበለ እዩ ንኣብነት መርሓ ኣውቶቡስ ጥሩምባ ምስ ዝነፍሕ እቲ ኣውቶቡስ ሰብ ከተሳፍር ነፃ ቦታ ኣለዋ ማለት እዩ ናበይ ክትከይድ ከም ዝደለኻ ደኣ ብኸመይ ክፈልጡ ይኽእሉ ምስ ትብሉኒ ድማ እቶም መራሕቲ ኣውቶቡስን ነበርትን ዝረዳድኡሎም ናይ ኢድ ምልክታት ኣለዎም እቶም ክሳፈሩ ዝደልዩ ተጓዓዝቲ ድማ ነቲ ምልክት ብምርኣዮም ናበይ ከም ዝኾነት ዝፈልጡ ንኣብነት ሓንቲ ኢዶም ንላዕሊ ገጾም ዊጥ ምስ ዘብልዋ ናብ ሲቢዲዮም ዝኸዱ ማለት እዩ ንታሕቲ ገጾም ምስ ዘውፅዋ ድማ ካብ ሓንቲ ፌርማታን ላዕሊ ኣይከይድኔ ዝብል ትርጉም ኣለዎ ኣብ ጆሃንስበርግ ኣብ ከባቢ ወረዳ ሲቢዲ ዝርከብ ጄፒ ስትሪት ዝበሃል ቦታ ኣሎ ብሰንኪ ዘለዎ ብዙሕ ኢትዮጵያውያን ነጋዶን ብኢትዮጵያውያን ዝውነን ትካላትን ድማ ብዙሓት ሰባት ኢትዮጵያን ኳርተር ብምባል ይጽውዕዎም ጄፒ ስትሪት ነቶም ካብ ዓበይቲ ሞላት ክገዝኡ ዓቕሚ ዘይብሎም ነበርትን ኣብ ከባቢታት ጆሃንስበርግ ካብ ዝርከባ ዓድታት ዝመጹ ደቡብ ኣፍሪቃውያንን ጫማ ክዳውንቲ ናይ ኮስሜቲክስ ኣቕሓን ካልእን ብርትዓዊ ዋጋ ዝገዝእሉ ማእከል ንግዲ ጆሃንስበርግ ጥራይ ዘይኮነ ኣብቲ ከባቢ ናይ ዘለዋ ዓድታት እውን እዩ ጄፒ ስትሪት ኣብ ቁጠባ ጆሃንስበርግ ዓመታዊ ናይ ልዕሊ 600 ሚልዮን ዶላር ቁጠባዊ ኣበርክቶ ዘለዎ ቦታ ወላዳ ይኹን እምበር ምምሕዳር ጆሃንስበርግ ግን ነዚ ቦታ ብኻልእ ዓይኒ ይጽምቶ ነቲ ኣብ ቁጠባ ናይታ ከተማ ዘለዎ ኣበርክቶ ሸለል ብምባል ኩሉ ግዜ ሓለዋ ፖሊስ ዘድልያ ሓደገኛ ከተማ ብምባል ድማ ይዝጽውዓ ቀጻሊ ዕጡቓት ወተሃደራት ብምምጻእ ከዓ ጽርግያታት ብምዕጻው ሓያል ተፍትሽ የካይዱን ንሸቃጦ እቲ ከባቢ የንከላብቱን ነቲ ገቦሞ ተዓዘቦ ድሕሪኡ ኣንፈትካን ኣበይ ከም ዘለኻን ክትፈልጥ ኢኻ እዚ ነበርቲ ከተማ ኬፕታውን ብዛዕባ ከተማኦም ዝብልዎ ኣባሃላ እዩ እቲ ዝኸርዕሉን መለለይ ከተማኦም ዝኾነን ጎቦ ቴብል ማውንቴን ይዝበሃል ቴብል ማውንቴን ግን ጎቦ ጥራይ ኣይኮነን መንገዲ ንዝጠፍኦ ሰብ ኣንፈቱ ዝሕብሮ ምልክት እውን እዩ ናብ ኬፕታውን ኣቲኻ ኣብየናይ ክፋልታ ከተማ ከም ዘለኻ ንምፍላጥ ንሰማይ ገጽካ ቀንዕ ምባል ጥራይ ዘድልየካ ጎቦ ቴብል ማውንቴን ድማ ዘለኻ ይነግረካ
ተፈጥሮ እተድንቕ ዓይን ሰብ ምስ እትኸውን ከኣ ኣብ ፕላቴ ክሊፕ ጎርጅ ዎክ ወይ ድማ እግሪ ጉዕዞ ክትገብርን ቴሌፈሪካ ተሳፊርካ ንኬፕ ታውን ኣብ ትሕቲኻ ንውቅያኖስ ድማ ብዙርያኻ ክትዕዘቦምን ጫፍ ክፋል መሬት ኣፍሪቃ ክትዕዘቦን ትኽእል። ክሪስተንቦሽ ናሽናል ቦታኒካል ጋርደን ውን ካልእ ብበጻሕቲ ተፈታዊ ቦታ እዩ። ይኹን እምበር ብሰንኪ ጸጥታዊ ምኽንያታት ናብዞም ቦታታት ንበይንኻ ክትንቀሳቐስ ብፍጹም ዝምከር ኣይኮነን። ኬፕ ታውን ኣደ ከተማታት ደቡብ ኣፍሪቃ ተባሂላ ትግለጽ። ደ ማዘር ሲቲ ድማ ይብልዋ። ብ1652 ዓመተ ምህረት ዝተመስረተት ከተማ ድማያ ብኔዘርላንዳውያን ባዕዳውያን ገዛእቲ ዝተመስረተት ኮይና ጥንታዊት ብምዃና ድማ ናይ መጀመርታ ከተማ ደቡብ ኣፍሪቃ ተባሂላ ትግለጽ። በቲ ዘለዋ ግሩም ትርኢት መስሕብ በጻሕታ ዝኾኑ ገማግም ባሕራን መዘናግዒ ቦታታታን ድማ ካብተን ካልኦት ከተማታት እቲ ሃገር ዝያዳ ትፍለጥ። እታ ኣብ ግዜ ባዕዳዊ መግዛእቲ ዝበዝሑ ተቓለስቲ ኣንጻር ኣፓርታይድ ተኣሲሮምላ ዝነበሩ ደሴት ሩበን ኣብዛ ከተማ ትርከብ ምዃና ድማ ሓንቲ ካብተን ብዝሒ ዘለዎም በጻሕቲ ሃገር ዘእንግዳ ከተማታት ደቡብ ኣፍሪቃ ከም እትኸውን ገይርዋዩ። ናይ ኬፕ ታውን ዳህሳስና በታ ኣብ ገጻት ኢንስታግራም ብብዝሒ እትዝርጋሕ ሕብራዊት ሰፈር ንጀምር። ቡካፕ እያ ትበሃል። በቲ ብሕብርታት ዝወቀበ መንበረ ኣባይታ ድማያ ትፍለጥ። ኣብ ከተማ ኬፕ ታውን እንዳተዛወርካ ሃንደበት ኣዛን መስጊድ እንተሰሚዕካን ጥዑም ሽታ ሳምቡሳ ናብ ኣፍንጫኻ ሃንገፍ እንተይልካን ናብዚ ቡካፕ ዝበሃል ሰፈር ከም ዝኣተኻ ምልክት እዩ። ቅድሚ 350 ዓመታት ኣብ ግዜ ባዕዳዊ መግዛእቲ ኔዘርላንድ ብባርነት ናብ ደቡብ ኣፍሪቃ ዝመጹን ምስ ጸዓዱ ከይሕወሱ ዝተኸልከሉን ናይ ጉልበት ሰራሕተኛታት ዝነበሩ ሰፈር እያ። ካብ ኢንዶኔዥያን ማሌዥያን ዝመጹ ህዝብታት ማላይ ድማ እቶም ቀንዲ ነበርቲ እዛ ሰፈር እዮም። ጥንታውያን ዜጋታት ህንዲ፣ ሞዛምቢክን ማዳጋስካርን ውን ዝነብሩላ ሰፈር እያ። ላንጋ ካብ ሰንትራል ቢዝነስ ዲስትሪክት 11 ኪሎ ሜትር ርሒቓ ትርከብ ጥንታዊት መንበሪት ጸለምቲ እያ። ናይ 100 ዓመታት ታሪኽ ዘለዋ ዓዲ እውን እያ። ኣብ ግዜ መግዛእቲ ጸዓዱ ስራሓቶም ንምክያድን ብጉልበት ዝዕመሙ ንጥፈታት ንምስልሳልን ናብ ጸለምቲዮም ዝጎዩ ነይሮም። እቶም ጸለምቲ ኣብቲ ንሳቶም ዝነብሩሉ ኣከባቢ ክነብሩ ምስ ዝደልዩን ካብ ናይ ስራሕ ንጥፈታት ወጻኢ ምስ ዝቐርብዎምን ግን ይርሕቅዎምን ይጽየንዎምን። ከም ውጽኢቱ ድማ እቶም ሰራሕተኛታቶም ዝኾኑ ጸለምቲ ዝነብሩሉ ካብኦም ርሕቕ ኣብ ዝበለ ቦታ ገዛውቲ ክስርሓሎም ወሰኑ። ብ1927 ዓመተ ምህረት ድማ ላንጋ ተመስረተት። ብድሕሪዚ ጸለምቲ ተቐማጦ ላንጋ ካብ ሰፈሮም ክንቀሳቐሱን ክወጹን ዝኽእሉ ነቲ ብጻዓዱ ኣስራሕቶም ዝወሃቦም ናይ ይሕለፍ መንቀሳቐሲ ምስ ዘርእዩ ጥራይ ነይሩ። ሎሚ ወላዳ እቲ ናይ ምንቅስቓስ ገደብ ይለዓለሎምን ከም ድላዮም ዝንቀሳቐሱ ህዝቢ ይኹኑን እቲ ሓኒቑ ሒዝዎም ዘሎ ድኽነት ግን ከም ድላዮም ክንቀሳቐሱ ኣይገብሮምን እዩ። ብሸነኽ ኣትላንቲካዊ ውቅያኖስ ዝርከቡ ናይ ኬፕ ታውን ገዛውቲ መንበረ ኣባይቲ ሃብታማት ደቡብ ኣፍሪቃ እዮም። ምስታ ኣብ ሎስ አንጀለስ ኣሜሪካ ትርከብ ሃብታማትን ፍሉጣትን ሰባት ጥራይ ዝነብሩላ ኣዝዩ ክቡርን ኣጋያፅን ገዛውቲ ዝሓዘት ብቤቨርሊ ሂልስ እትፍለጥ ከተማ ብምምስሳል ቤቨርሊ ሂልስ ብምባል ዝጽውዕዎ እውን ኣሎ። ብፍላይ እቲ ክሊፍተን ዝበሃል ሰፈር እዛ ከተማ ብኣዝዩ ክቡርን ኣጋያፅን ኣባይቱ ዝፍለጥ። ሜምስቢ ደቡብ ኣፍሪቃ ናይ መን ምዃና ኣፋውፂኡ ዝዛረብ ጸዓዱ ክዘናግዑ ጸለምቲ ድማ ከሳሲዩ እትርእየላ ብኽቡራት ሬስቶራንታት ባራትን ካፈታትን ዝፍለጥ ከባቢዩ። ኣብ ገማገም ውቅያኖስ ምዝንጋዕ ደስ ምስ ዝብለካ ኬፕ ታውን እታ ልክዓዊት ከተማ እያ። ከም ኣብ ገለገለ ሃገራት ኣፍሪቃ ዝርአ ናይ ውልቀ ሰባት ዝበሃል ገምገም ባሕሪ የብላን። ላዱድኖ፣ ሚዘንበርግ፣ ክሊፍተንን ሎንግ ቢችን ካብቶም ብብዝሒ ህዝቢ ዝዘናግዓሎም ገማግም ባሕርታት ገለ ውሕዳት ክጥቀሱ ዝኽእሉ እዮም። ኬፕ ታውን ህንዳውን ኣትላንቲካውን ውቅያኖሳት ኣብ ዝራኽብሉ ኣደናቂ ቦታያ ተደውኪና ትርከብ። ኬፕ ኣጋለስ ድማ እቶም ክልተ ውቅያኖሳት ክራኸቡ እትርእየሉ ቦታ እዩ። ናብ ኬፕ ታውን ግሪን ፖይንት ምስ ትኸይድ ድማ ቀዲሙ ዝረኣየካ እቲ ናይ 2010 ዋንጫ ዓለም ዘእንገደ 55,000 ተዓዘብቲ ክሕዝ ዝኽእል ስታድዮም ኬፕ ታውን እዩ። በቲ ኣብ ግዜ ምሸት ዘዳልዎ ዝተፈላለየ መደባት ከዓ መስሕብ በጻሕቲ ክኸውን ዝኽኣለ ስታድዮም እዩ።
اتقابقون ستاديوم زركب بجرين بوينت أربان بارك زفلت سفرة دما نميدا متصاوت غولف حويسكا جيمنازيوم متصاوت هتسانات ناي سايكلن اجرنيان سرقياتات ستسرحلو تفتاوي مأكل مزناقعيو كيب تاون أملا أفريقيا كاب زركبا بلوطات يونيفرسيتات نتن أب قدامين كالعين درجات زسرعة يونيفرسيتي كيب تاون كمون يونيفرسيتي ستيلون بوشن حقيفة زلا كتمايا اتي بشحن شمونتميتن عزران تشاعتن عامة مرات استمسرتن نه أستات كل التميت عامة تاريخ زلوان يونيفرسيتي كيب تاون أب تحتناي تلفريكا مقعزي عزركب مس أفكارتخم وأنستخم بمخان نتتفتاوي طعم زلوا وين دوب أفريقيا كتستمقروا كيلكم تدعنيركم حجي نابتا أزواين زسرحلا كتما كنوسدكم هنا ستالين بوشيات بهال كاب كتما كيب تاون نشانخ مبراق أستات 5 كيلومتر رحيقات تركب كباب 350 وينزت أنقات كالات زلوا بشحن 679 عامة مرات زيتا مسرتت كتمايا نعباين تنتاويتن كتما كيب تاون داسيسنا بزعباتهم أبتا كتما زركبو جفرا قبنياتات كي واقعناكم مسن حلف ندحساسنا قوللو زقبريو جفرا قبنياتات بمبال تغيسنايهم زلنا نتوم بإنجليزينيا غانغستر تباهيلهم زفلتو ودينتات مخانيو نودينتات كيب تاون رخيبكا كاب سريعكم من فراريحكم من جنزب ترخبو سلامنتاي زي تسرحو مستبلوم من ذهبنا سراح بمباليهم زملسولكا ننبسوم دما كم أنصار سراح ألبونات زك على صوت قلستي دحنة هزبي كوحز كم زك على حربنيا ويدما كم أسفنتي فتحهم زريوا بفلاي دما دحر بعداو مجزاتنات نتي بلعلنات عدو جزاتي تتحيزو زنبرن زلون كتبا دوب أفريقيا نتسلمتي دوب أفريقياوين زنتسلم مخانون نتعدو تراي زجلجل كتباو سرعاتيو بمبال دماي ماغوتو ازوم اب كيب تاون زركبو جفرا قبنياتات ناي قودنان ناي اسر بيتن تباهيلهم اب كلتيم زغفلو اتوم ناي قودنات جفراتات بخلتن حدوم زي فاتو قجلتات سقاميو دا اميركانس كامون دا بريتش كانس دماي بحلو جوجل دا أمريكانس بشحن شعات 283 عامة مراتيو تمسريتو مس أمريكاويان وي مس هاجر حبرات منقستات أمريكا زخون يخون سقاو زمدنا يبلومن محدراوي أقاوما أمجن كاب أقاوما منقستاو محدرا أمريكا زتوسديو اتك اندز اكابولون كم بيت صحفتهم زحاسبون بوتا وايت هاوس زبهال كوينو بانديرا أمريكا دما ملليتوميا أبصر راحتهم دما نتوم أغلى أمريكانس يانغ أمريكانس دولار بويسن دولار كيبسن تباهيلهم زفلت حويسكا كالوت بركت زبلو نقاشتو ججلتات اللوام اتوم بسم بريتش زتصوعو خا بأنصارهم زقومن مستوم أمريكانس فتوم زيفاتو زتصالو وغناتيوم اتاز عبيت ججلهم the hard livingness ياتبهال اب تحتي ادما بزحات ناشتو ججلتات اللوا مراح تنايزوم جفرا قبنياتات اب اسر بيتيوم سركبو مراح تقبهالن كالوغن قالو وحدات والكسبات كي مسلكم انتاي دا كاو 19 كفل زمن زجمره نويح ناي قبنن شبران تاريخ زلوهم مستيراويانن زتودبون ججلتات مراحتيوم ازوم ودينيتات بغصرون زتصوعيوم اب كيب تاون سوات 26 عسران شومنتن كبلو مست سمعوهم واقا أسبيزا كي مسلكم ملالي قصرنايتهم سمدو بأفريقيا بحماق كل عالز قبرو أما العالم استزرقحة مرببات قبن زلوهم قوجلة قبنياتاتيو عسران شدشتن كمون عسران شوعتن مس أمريكانس زسرحو خينهم عسران شومنتن دما مس بريتش كانس زسرحو قوجلهم نزوم نايقولنا ودينيتات مراحي زمرت اللهم استراتيجي زنفدلومن عبيت سقمتات كوسدو كتاو تزاز زمتصومن كابتوم اب ابيات ماسرت زركبو عبيتي مرحتوميو اب اسر بيت بمخان دما كاب اوروبا كساب افريقيا كاب ايشيا كساب امريكا اب زغبرو مسرحات مسغغار زي حقاوي اصوارن نقدي ادنزاز اصني ساتفو ولاد قصرم بلكع زفلت انت زي كونه اذن ابدوب افريقيا زركبا ጭፍራ ጉጅለታት ግን አስታት 100,000 አባላት ከም ዘለወን ይዝነገር
ካብ ቁጽጽር መንግስቲ ደቡብ ኣፍሪቃ ወጻእ ዝኾኑ ሙሉእ ብሙሉእ ባዕላቶም ዝቆጻጸርዎ ግዝኣታት ድማ ኣለዎም። መስመር ንግዲ ኣደንዛዝ ዕፀን ምቁጽጻርን ኣከባብያዊ ግዝኣታቶም ንምስፋሕን ኣብ ዝገብርዎ ጻዕሪ ድማ ብዙሕ ግዜ ኣብ ኩናት ሓድሕድ ክኣትዉ ዝረኣዩ ጉጅለታት እዮም። እዚ ድማ ኣብ ሰላምን ውሕስነት ህዝቢ ኣብ ልዕልና ሕግን ቁጠባ ሃገርን ኣሉታዊ ጽልዋ ዝሕድር ዘሰክፍ ተርእዮ ወላ ደኣ ጠንቂ ምምስራት ናይ ዘንጭፍራታት ገበን እንታይ ምዃኑ ብልክዕ ክግመት ዝከኣል ይኹን ሃብቲ ሓንቲ ሃገር ኣብ ዜጋታታ ብማዕረ ምስ ዘይከፋፈልን ማሕበራዊ ፍትሒ ምስ ዝጎድልን ዜጋታት ብኢደዋኒኖም ፍትሒ ከምፁ ክቃለሱ ምግባር ብቐሊሉ ዝጅምር እንተኾነ ብቐሊሉ ክውገድ ዘይከኣል ሃገራዊ ቀውሲ ክፈጥር ከም ዝኽእል ደቡብ ኣፍሪቃ ጽቡቕ ኣብነት እያ። ፌራሪ፣ ቤንትለይ፣ ላምቦርጊንን ካልኦት ክቡራትን ኣጋየፅትን መካይን ዓለምና ዝሽከርከራሉ ጎደና ኣህጉር ኣፍሪቃ ኣበይ ዝርከብ ምስ ዝበሃል ልክዓዊ መልሱ ደቡብ ኣፍሪቃ እዩ። ኣብ ኣፍሪቃ ብዘለዋ ብዝሒ መካይን ኣብ ቀዳማይ ደረጃ እትስራዕ ሃገር እውን እያ። ወላ ደኣ ብዝሒ ህዝቢ ሃገር ደቡብ ኣፍሪቃ 63 ሚልዮን ጥራይ ይኹን ኣብታ ሃገር ግን 12 ሚልዮን ምዝጉባት መካይን ኣለዋ። ደቡብ ኣፍሪቃ ካብተን ኣብ ትሕቲ ሰሃራ ኣፍሪቃ ዝርከባ ሃገራት ብኢንዳስትሪ ኣውቶሞቲቭ ዝበልጸገት ሃገር እያ። ከም BMW፣ መርሰደስ ቤንዝ፣ ቮልክስዋገን፣ ፎርድ፣ ቶዮታ፣ ኒሳንን ዝኣመሰላ ዓበይቲ ብራንታት ዓለምና ናይ መፍረ መኪና ትካላቶም ዝኸፈቱላ ኣብ ኣፍሪቃ ንሞሮኮ ስዒባ ካልአይቲ ብደረጃ ዓለም ድማ መበል 22 ዝበዝሐ መካይን እተፍሪ ሃገር እያ። እቲ ናይ ኣውቶሞቲቭ ኢንዳስትሪ ድማ ኣብ ጠቕላላ ቁጠባት ሃገር ናይ 500 ኣበርክቶ ክህልዎ እንከሎ ካብ ፍርያት ሰደድ ድማ ነቲ 15% ይሽፍን። ደቡብ ኣፍሪቃ ኣብ መዳይ ዲፕሎማሲ እውን ብዓለም ደረጃ ቀንዲ ተወካሊት ኣህጉር ኣፍሪቃ ካብ ኣህጉር ኣፍሪቃ እታ እንኮ ኣባል ጉጅለ 20 ዝኾነት ሃገር ድማ እያ። ኣብቲ ብሪክስ ተባሂሉ ዝጽዋዕ ጉጅለ ድማ ነቲ ስም ካብ ዝቖማ ሃገራት እያ። ኣብቲ ብኣሕጽሮ ቃል ዝተጻሕፈ ስም ድማ እቲ ኤስ ዝብል ፊደል ንደቡብ ኣፍሪቃ ይውክል። ደቡብ ኣፍሪቃ ኣብ ኢንዳስትሪ አቪዬሽን ኣፍሪቃ ንዘመናት ዝኣክል ሓያልን ቀዳመይትን ዝነበረት ሃገር እያ። ሳውዝ ኣፍሪካን ኤርዌይስ ንኣብነት ሓደ እዋን ኣብ ኣፍሪቃ ትዝዓበየ መንገዲ ኣየር ዝነበረ እዩ። ብልሹውና ብልሹዋ መሓዳድራን ካልኦት ምስኡ ዝመሳሰሉ ጸገማትን ተደማሚሮም ግን ብ2019 ዓመተ ምህረት ዓለም ለኻውያን በረራታት ምክያድ ክሳብ ዝስእን ኣብ ክሳራ ከም ዝሽመም ገይሮሞን እዮም። ወላኳ ብምትእትታው መንግስቲ ኣብ 2021 ዓመተ ምህረት ናብ ስራሕ እንተተመለሰ ነቲ ናይ ቀደም ዓቕሙን ደረጃውን ግን ዛጊት ክመልሶ ኣይከኣለን ዘሎ። ይኹን እምበር ኬፕ ታውን ኢንተርናሽናል ኤርፖርት፣ ኦአር ታምቦ ኢንተርናሽናል ኤርፖርት ከምኡ ድማ ኪንግ ሻካ ኢንተርናሽናል ኤርፖርት ካብቶም ኣብ ኣፍሪቃ ዝርከቡ ብሉጻት ማዕርፎ ነፈርታት ዓመት መጸ ብብሉጽነቶም ካብ ቀዳማይ ክሳብ ሳልሳይ ደረጃ ዝስርዑ እዮም። ደቡብ ኣፍሪቃ ብምቁራጽ ሓይሊ ኤሌክትሪክ እትሳቐ ኤሌክትሪክ ብሪጋዝ በርሃላ ሃገር እውን እያ። ጠንቂ ናይዚ ድማ ሕጂ እውን ብልሽውናን ዘይስሩዕ ምሕደራን እዮም። ን80% ሓይሊ መብራህቲ ደቡብ ኣፍሪቃ ዘቐርብ መንግስቲ ሃገር ኮይኑ እቲ ሓይሊ ዝህብ ትካል ድማ ኤስኮም ይበሃል። ቀንዲ ሓይሊ መብራህቲ ዝሃገር ድማ ካብ ከሰል ዝምንጩ ይኹን እምበር መብዛሕትኦም መመንጨዊታት ኤሌክትሪክ ዝሃገር ኣብ ግዜ መግዛእቲ ዝተሃንጹን እኹል ሕዳሰ ዘይተገብረሎም እዮም። ኤስኮም ድማ ኣብ ክንዲ ሓደሽተ ኣማራጺታት ብምጥቃም ንቁጠባ ደቡብ ኣፍሪቃ ድርዒ ዝኸውን ኣብ ዝተወደበ ስርቂ መብራህቲ ዘመሓላልፉ ኣቕሓ ጠገለ ዘይብሉ መጠን ብልሽውናን ኣብ ዝጋሕመጠ ስርዓተ ምሕደራ ተሸሚሙ ካብ ክሳራ ሓሊፉ ልዑል ልቓሕ ብምውሳድ በዓል ዕዳ ትካል ክኸውን ተገዲዱ። በዚ ምኽንያት ንዝተፈጥረ ጸገማት ቀረብ ሓይሊ ኤሌክትሪክ ንምፍዋስ ድማ ነቲ ንሳቶም ሎድ ሼዲን ዝብልዎ መብራህቲ በብመዓልቲ እንዳዓደልካ ዝወሃብ ኣገልግሎት ብምጥቃም ክዋጾ ይፍትን። ብፍላይ ኣብ ዓመታት 2022 ከምኡን 2023 ንደቡብ ኣፍሪቃ ብሰንኪ ምቁራጽ ሓይሊ ኤሌክትሪክ መዛረቢ ማዕከናት ዜና ዓለም ኮይና ዝነበረት ሃገር እያ። ንጸገማት ሓይሊ ኤሌክትሪክ ንምፍዋስ ነተን ኣብ ኤሌክትሪክ ዝምርኮሳት ትካላት ብምዕጻው ካልእ ኣማራጺታት ክጥቀማ እኳ እንተገደድወን ወጻኢታት ብምብዝሖ ግን ክሳብ ንዕቤት ቁጠባት ሃገር ዝፈታተኖ ኮይኑ ምስቲ ቅድሚ 3 ዓመታት ዝነበረ ብምንጽጻር ሕጂ ኣዝዩ ተመሓይሹ እኳ እንተሃለወ ጊዜያውን ተዘይኮይኑ ነባር ፍታሕ ግን
ኣይተዋህቦን ወላኳ ነዚ ዘረጋግጽ ዝወጸት ጸብጻባ ይሓሉ ኣብ ደቡብ ኣፍሪቃ ብቐንዱ ኣብታ ኣብ መንጎ ከተማታት ፕሪቶሪያን ጆሃንስበርግን እትርከብ ብጓውቴን እትፍለጥ ግዝኣትን ምዕራባዊ ክፋል ኬፕ ታውንን ዝነብሩ ንኣሽቱ ናይ ቢዝነስ ትካላት ብምኽፋትን ኣብ ከም ኬፕ ታውን ዝኣመሰላ ዓበይቲ ከተማታት ድማ ኣብ ስሩዕ መደብ ስራሕ ብምስታፍ ዝናበሩ ካብ 30 ክሳብ 50 ሽሕ ዝበጽሑ ኤርትራውያን ከም ዘለዉ ይዝግለጽ በዚ ብዙሖም ድማ ንዜጋታት ዚምባብዌ ሞዛምቢክ ሶማሊያን ኢትዮጵያን ተኸቲሎም ኣብ 5ይ ደረጃ ይስርዑ ካብዞም ኤርትራውያን ነበርትቶም 60 ክሳብ 70 ሚታዊት ዝበጽሑ ሓተት ዕቑባ ክኾኑ ከለዉ ካብ ጠቕላላ ነበርትቲ ሃገር ከኣ ካብ 20 ወይ 30 ሚታዊት ዘይሓልፍዮም ሕቶ ዕቑቦኦም ተቐባልነት ዝረኸበ ቁጽሮም ውሕድ ዘይበሃል ካልኦት ከኣ ብዘይ ሕጋዊ ኣገባብን ዝተፈላለየ ሜላታት ብምጥቃምን ኣብታ ሃገር ይነብሩ እዚ ከዓ ልክዓዊ ብዝሒ ናይቶም ዜጋታት ንምፍላጥ ኣጸጋሚ ይገብሮ እምበኣርከስ ክቡራት ተዓዘብትና ንሎሚ ዘዳለናዮ ንሃገረ ደቡብ ኣፍሪቃ ዝደስስ መደብ እዚ ዝተኸታተልኩሞ ነይሩ ኣብ ቀጻሊ ብዝተፈለየ መደብ ክሳብ እንመጻኩም ሼር ላይክ ሰብስክራይብ ብምባል ደግፉና እንዳበልና ንፍለየኩም ሰላም ቅነ